እዚ ናይ ገንዘብ ወፍሪ ማለት እንታይ ማለት እዩ ብዘይ ገድስ ክንደይ ዓቕን ገንዘብ ኢኹም ኣውፊርኩም 10% ወለድ ንሓስበልኩም ማለት እዩ ስለዚ ኣብ ዝኾነ ይኹን ዓለም ኢንተርናሽናል ብባንክ ደረጃ እውን ተሪኢኻ ካብ 2.10 ይፈላለዩ ከም ሃገሩ ክሳብ 3% ጥራይ እዩ ኣባና ግን 10% እዩ ማለት እዩ ስለዚ እዚኣ ተረዲእኹም ፈሊጥኩም ክትኣትዉ ትደልዩ ክንደዚ ሙልጌታ ሓውና ኣነ ይፈልጦኒ I'm not here ንዕኡ personally attack ገብሮ ከም ዝብሉ ሰባት ግን በብዝሒ ገንዘብኩም ሃቡኒ ዝብሉ ግን ኣይወሓዱናን እዚ ገንዘብኩም ሃቡን እሞ ዝበሃል እሞ በወሳብ ዝግበር በወሳብ ስመስል like 10,000 እንዳዋፈርኩ ከለኹስ ኣነስ በወሳብ I don't know ንባዕሉ እቲ red flag ዝበሃል ካብዚ እዩ ዝጅምር በወሳብ ሲ 10,000 እንዳ ልዕሊ 10,000 ዝሓትት ነይሩ ልዕሊ 10,000 ዝኣክል ገንዘብ እንዳበልኩ ከለኹስ በወሳብ agreement ክገብር በወሳብ ስኹም ኢላ ክፅሕፈልካ ይደን ናትኩም ዌብሳይት የብልኩምን you are acting ንብዙሕ ሰብ ኢኻ ዓለም ኢንተርናሽናል እናተዘረብካ ከለኻ I don't know ካብታ red flag ካብዚኣ ትጅምር ይሕዋል ብዝኾነ እዚ ንዓይ ከምዚ ናይ ዓዋሉ ስራሕ ኮይኑ ተሰሚዕኒ ከም ዝራብ ተሓይሽ ነዚ ኣሚንኩም ገንዘብኩም I think ዩጋንዳ እዩ ዝነብር ዩጋንዳ እዩ ዘሎ ኣብ ዩጋንዳ ኮይኑ ከዓ ነዞም ኣብ ቀዳማይ ዓለም ዘለዎ መቸም ኣብ ዩጋንዳ ዝበዝሐ ዳርጋ 9% ምናልባት ሰሪሑ ክራይ ገዝኡ እንተኸፈለ እምበር ዝበዝሐ ሲ ሓወላ ዝነብር ህዝቢ እዩ ሙሉእ ብርሃን ግን ነጢርካ ንዩጋንዳ ኸይድካ ኣብ ቀዳማይ ዓለም ዝነብር ሰብ ወላ ሓንቲ ኣብኡ ኮይኑ ወላ ሓንቲ ይገብርን እዩ ቢዝነስ ኣብ ኣፍሪቃ እዩ ዘሎ ኣብ ዩጋንዳ እዩ ዘሎ ሃፍቲ ኣብ ዩጋንዳ እዩ ዘሎ ከምዚ ትብለና ነርካ ሕጂ ከዓ ጥሪ ኢልካ ከዓ ብወሳብ ፀሓፉለይ ልዕሊ 10,000 ገንዘብ ክተዋፍሩ ትደልዩ I don't know ኣነ እዚኣ የለኹላን እቶም ኣሕዋትና ግን ብዙሕ ሕቶታት ኣብዚ ከም ዝተኣትዉ ብዙሕ ሕቶታት ክሓትዎ ዘለኩም ሕቶ ኣሎ መፂኢልካ 10% ክበኩም እዩ ዝበሃል ነገር የለን ኣብ ዓለም መኽሰብ ጥራሕ የለን ክሳራ ኣለዎ ምስኡ ዝመፅእ ክሳራ እንታይ እዩ እቲ ዓይነት ቢዝነስ ዘለዎም registered business ድዩ actual business ድዩ ብኸመይ እቲ 10% ክረኽቦ ካብ ምንታይ እያ ክረኽቦ እቲ ዓይነት ፍርያት እዮም ዘፍርዩ ከም ባንክ ኮይኑ ኣክት ዝገብር ንሕራልዩ ከዓ ወይ እትዮም ነዊሕ ዓመታት ዝሰርሑ ባንክ ዓበይቲ ባንክታት ዘይመረፅ ንዓኻ መፂኢልካ በወሳብ ክን ዝፀሓፈልልካ ንዓኻ ድመርፀካ ባይዘወይ ብዙሕ ሕቶታት እቲ ሌጋል ዝኾነ ኣግሪመንት ዝገበርካሉ ብዙሕ ነገር ኣሎ ብዙሕ ኣሎ ዲስክሎዝ ክገብሮ ዝግባኣካስ ኣበይ ኣሎ ንሱ ንምንታይ ኢኻ በወሳብ ፀሓፍለይ ዝብል ዘረባሲ እዚስ ብጣዕሚ እዩ ድሕፍር ባይዘወይ ሙሉእ እንድሕር ናይ ብሓቂ ቢዝነስ ክዕወት ዝኽእል ኮይኑ ብሪል ስቴት ክኾን ይኽእል እዩ ዩጋንዳ ብካልእ ማለት ከብልቲ ኮይኑ ንምንታይ ገንዘብ ካብዚ ዝብዘሉ ዘሎ ኦኬ እቶም ኣብ ኣፍሪቃ ዘለኹም ከዓኒ ብዙሕ ኣይትረበሹ ብፍላይ ኣብ በዓል ዩጋንዳ ዘለኹም ብከምዚኦም ዝኣመሰሉ ትርበሹ ገለ this is all fake you ኦኬ መፂኡ ሓደ ሰብ ንዓመታት ተማሂሩ ኣብ እስራኤል I'm not here attack ገብሮ ኢለኩም ወላ ሓደ there is nothing wrong ኣብ እስራኤል ምኻድ ከም ኩሉ ሰብ ምስዳት ተሰዲድና ኢና ዘለና ግን ኣብ እስራኤል ንዓመታት ተቐሚጥካ ገንዘብ ኬርካ ተማሂርካ እንደን ከኣኒ ሲቲዝን ናይቲ ዓዲ ናሽናሊቲ ናይቲ ዓዲ ሒዝካ ሽዑ በቃ ኩሉ ነገርካ ምሰጣሕጣሕካ ንኣፍሪቃ ተመሊስ ኣብ ኣፍሪቃ ተመሊስካስ ተደሊኹም ንካናዳ ትጥምቱ ተደሊኹም ንእስራኤል ትጥምቱ ናበልካ ብሰብ ምሕጫጭ ገሪፍኩምስ ተመሊስኩም ካ ሕጂ ገንዘብኩም ሃብኒ ኣነ እዚ ናይ ዓዋሉ ስራሕ እዩ ኣንደን ኩላትኩም ኣብዚ ዘለኹም ካ be careful ገንዘብካ ዋይኻ ንስኻ ናይ ገንዘብ እንታይ ዝበሃል ናትካ ቢዝነስ እዚ ብሓባር ንስራሕ ብሓባር ዝስነጥ bullshit ኦኬ ብዙሕ ነገር ኣነ ርኤ ብዙሕ ነገራት
ተሳቲፈ ክብለኩም ከለኹሲ ገንዘብ ኣይሃብኩን ግን ርእየ ብዙሕ ነገር እዩ ዘሎ ንስኻ ብሃረርታ ናይ ዕብየት ሃረርታ ስለ ዘለካ ሃንደፍ ኢልካ ክትኣቱ ትኽእል ኢኻ ግን ብዙሓት ኣሕዋትና ዝኸሰሩ ኣለዎ ከምዚ ብሓባር ንስራሕ ገንዘብኩም ሃቡኒ ኣብ ሪል ስቴት ገንዘብኩም ሃቡኒ ኣብ ከምዚ ካምፓኒ እንዳበለ ሰብ ብዙሕ ሽፈጣ እዩ ዝገብር ሰብ ግን ንስኻ ብዛዕባ ገንዘብ ፈሊጥካ ገንዘብካ ኣዋፍረሞ ሽዑናትካ ቢዝነስ ሌጋል ዝኾነ ኣክቹዋል ዝኾነ ቢዝነስ ፈጢርካ ሰባት ከተሰርሕ ትኽእል ኢኻ ገንዘብኩም ግን ባይ ኦል ኮስት ፕሮቴክት ግበርዎ ለይትን ቀትረን ሰሪሕኩም ተምፃኹሞ ንከምዚኦም ዝበሉ ዓዋሉ ኣይተሃቡ እዚኣ ጥራሕ ክብል ዝኽእል